سلام وسناي كبرات تعزبتنا سمعوني ناب كانالنا انقع بسلام مساكو كانالنا زتفلالي ارستي زدهسس كوينو كتأكمن كحجزن يخيليو زبلنايو كابزن ببنايون زتموكورنايون كنقربولكم هنا كمتي أبز حلفة فيديونا زحبرنايو لومي بزعبا اتي نيفتي تيست حتر زبالة مرداتا ويا حابريتا حزنا لكم نسينا لنا سناي مكتتالنا من نيلكم مجمريا بزعبا نيفتي تيست كلمة مزرابنا ازي مرمرا ازي نمن يملكتو ويكا من ايو كزقوبرو زبل حتو كان العلاقة داس خويني سمعنا ازي مرمرا ازي بقندو ندك انستيو ازي ملكت دك انستيو خنبلك لنا خا نفس صرزو خنا مالتيو ازي مرمرا نمقبار سلمتا يدلينن معاسي غزدلين نزبل حتو مس ان حتتكا حاخايم نزز سعب ملسي يهبونا بجزيت أنسي ولدي بزعباء تجنا أما حسن زلوا ولدهم كاب محير حلافنت استلعله بزح حتتات يزلوا حدا خابت حتتاتهم كا بزعبات عنا ولدهم إيه مبزحت قلعت وكا بزي ولا حدا نايت عنا قدلت تتولدوا أبو حدانجن نايت عنا قدلت زقوانفهم علو إزي ب non-invasive prenatal diagnostics زكايد مرمرة نيجرمن زبالات صاوعي نيفتي تيست خنطوعو إنابزي خاء اتوصيتو نولادي بزعبات عنا ودو سلازي حبرو يقصنو أب جرمن كمزا عينت مرمرة بخلتشن عصر تقلتني تفاوي توم نزي مرمرة زقورو ولدي دما بعلم كخفلوو يقدر أب كلتشن عصر تشنقن إذا عينت مرمرة بتن حقاو زخونا نايت عنا إنشرانستات شفن حتو سلازي تلعله اتي حبراوي ناي حخايمن رانسن حكمنا زخونه وساني لعلواي أكل جماينزام بوندس أوسشوس نزق إدم موسانو ساينس أو مزنعة نخكايت مس Institut für Qualität und Wirtschaftlichkeit im Gesundheitswesen تسمم إذا Institut أب تشان عسات شوعتن نعتو جميرو أب كل تشان عسات شو سيتات ن جماينزام بوندس أوسشوس أرك أبز عامت زي مالت تشان عسران رنجخة ناي نفتي مرمرة نتن وحودات نفس صور مالت نتن بالعز بلا درجة قدات أولدن كوغان في خيل إيو تباهيلو زئمنلن بتي نايت عنا إنشورانس نخشفن تسماميعهم نفس صار زخنا بالعز بلا درجة أو ولدن قدات كوغانف زخيل مالت انتهي مالت أيونوت نفس صارات ينك إذا عينت أنت ولادي عندها دفعت مالت اندوسخت تخيج ويكا حابر أو عدم ولدي مالت نايتهم أبونا دنهميرو عدمو أم لعلي 7 عمت مس الزخون اتيز ولد قلعة تعنا وقدات نخوانفو اتتخلقو اندوسخي خي إذا 5 عينت حمام كأ بقانقا جرمن تريزومي إذا خا مكيار نايتي فر DNA مالت خفال نايتي DNA زخون كروموزوم أب كند خمتي نبور كلتا جزي رح زركب سلسة جزي أبتو وشت السلير إذا شمنا يز حمام كمان كابز قطر استبقسي تريزومي تري سلسة سوميخة أب أك همزلوويو إتن سلسة نزمر مرازي أقدست زبحلا عينة حماماتات كام تريزومي 10 سلسة تريزومي 10 تشمونتن تريزومي 20 حد نمثالي نحاد خاب قال ساسان حموشتن زعيد معاه عد زولد هسان بتريسومي 20 حدن نختقع اتي تخلقو حدا خاب كلتا 149 ايو اذا ماليت كا بقصراوي تنتنا كنريو خلنا كاب حدا شيح عديتات استات 4 بتريزومي 20 حدن استتقو قلعت يولد اتي تخلو هسان كغوانفو زخدات تريزومي 20 حدن مستعدم نياديتات كنريو خلنا اتي ماكلاوي قصري حدا جنينت نزز سعبي مس نحنتي 10 زعيد مع ولاديت ولودا بزي حمام نختقع تخلقو حدا خاب شحن سوسان شم نحنتي 25 زعيد مع ولاديت كاني ولودا بزي حمام نختقع تخول حدا خاب 946 نحنتي 3 زعيد مع ولاديت ولودا بزي حمام نختقع تخلقو حدا خاب 620 حنتي 35 زعيد مع ولاديت كا ولودا بزي حمام نختقع تخول حدا خاب 349 نحنتي 4 زعد مع ولاديت كأني ولودا بزحمام نختقع تخلقو حدا 58 اتي ناي زخونه عينت صبصاب تحازن زرغحن اب جرمن كفال نايت هاجراو ممحدار زخونه شتاتيستيشس بوندس امت اب زوصو صبصاب ن2018 اذا زسعب يمثل اب 2018 عامه مهرت
ኣብ ጀርመን 787,500 ህፃናት ተው ብሓበራዊ ፀብጻብ እተን ኩለን ክወልዳ ዝኽእላ ደቂ ኣንስትዮ እንተተራእዩ ከዓ 1.57 ህፃናት ምስ ሃገርና ክነነጻጽሮ ከለና ንምሳሌ ኣብ ኤርትራ ብፀብጻብ ናይ ቬልት ባንክ ድሽተን ማእከላይ ሓበራዊ ነፍስ ወከፍ ክትፈርን ክትጸግን እትእል ኤርትራዊት 4.13 ህፃን ወሊድ ምስ ጎረባብቲ ሃገርን ካልኦትን ክነነጻጽሮ ከለና ከኣኒ ነዚ ንሪኦ ዘለና ዲያግራም ይመስል ብዛዕባ ዝን ካልእ ኣርእስትን ግን ብሕፅር ዝበለ ኣብ ካልእ ቪድዮ ክንዝርግሖ ኢና ኣገዳሲ ኮይኑ እንተረኺብኩምዎ ኣቦኒየርን ማለት ሳብስክራይብ ግበሩ ቪድዮታትና መታን ኣብዚ ዝቐረበ ናይ ጀርመን ፀብጻብ ኣገራሚ ኮይኑ ዝተረኽበ ግን እተን ካብ 40 ዓመት ዝዕድመአን ንላዕሊ ዝወልዳ ዘለዋ ደቂ ኣንስትዮ ቁፅረን ብምውሳኽ እዩ ኣብ 2018 ካብ ነፍሲ ወከፍ 1,000 ዝሓረሳ ደቂ ኣንስትዮ 88 ብዕድመአን ካብ 40 ንላዕሊ ዝኾና እየን ዋላ እኳ እቲ ቁፅረን ውሑድ እንተኾነ ምስ ናይ 1990 ዓመት ወዳድሮ ከለና ብ1990 ቁፅረን 23 ካብ 1000 ጥራሕ እዩ ስለዚ ቁፅረን ኣብ ውሽጢ 18 ዓመት ዳርጋ ብ4 ዕፅፊ ወሲኹ ኣሎ ብቁፅራዊ ፀብጻብ ክንሪኦ ከለና ከዓ ነዚ ዝስዕብ ይመስል ኣብ 2018 ብዕድመአን 40 ወይ ከዓ ልዕሊኡ ዝኾና ደቂ ኣንስትዮ ዳርጋ 42,800 ህፃናት ወሊደን ከምቲ ቅድም ኢልና ዝተመልከትናዮ ከዓ ንሓደ ካብ 40 ዝዕድመኣ ዝውለድ ህፃን እቲ ማእከላዊ ቁፅሪ ብሕማም ትሪዞሚ 21 ንኽጥቃዕ ተኽእልኡ 1 ካብ 68 እዩ እዚ ቁፅሪ እዚ ኣብ ግምት እንተኣቲናዮ ካብዘን ካብ 40 ንላዕሊ ወሊደን ዘለዋ ጥራሕ ዳርጋ 630 ብትሪዞሚ 21 ዝተጠቕዑ ህፃናት ተወሊዶም ኣለዉ እዚ ፀገም እዚ ኣብ ሕብረተሰብና እውን ዘሎ እዩ ስለዚ እዚ ኣርእስቲ እዚ ነቶም ውሉድ ዝፅበዩ ዘለዉ ወለድን ስድራ ቤቶምን ጥራሕ ዘይኮነስ ንኩሉ ሕብረተሰብ እውን ኣገዳሲ ኮይኑ ስለ ዝረኸብናዮ ብሕቶን መልስን መሳሊ ብሕፅር ዝበለ መግለፂ ክንድህስሶ ወሲና እዚ ኒፍቲ ቴስት ዝበሃል መመርመሪ እንታይ እዩ ኒፍቲ ቴስት ብጀርመን nicht invasive prenatal test ወይ ከዓ በእንግሊዝ ከምቲ ዓንተ ወይ ዝገለጽናዮ non invasive prenatal diagnostics ይባሃል እዚ ከዓ ነቲ ክፋል ናይ DNA ዝኾነ ሳዕቤን ክሮሞዞማዊ ፀገም ዳውን ሲንድሮምን ካልእ ጄኔቲካላዊ ሕማማትን ይደሊ እዚ ማለት ኣብ ናይቲ ህፃን DNA ዘሎ ኢንፎርሜሽን ብግቡእ ስሩዕ ኣሎ ድዩ የለን ወይስ ተቐኒስዎ ወይ ከዓ ተወሲኽዎ ብዝብል ይደሊ ማለት እዩ ስለዚ ኒፍቲ ቴስት እቲ ህፃን ገና ከይተሃንፀ ከሎ ጄኔቲካላዊ ፀገም ኣለዎ ድዩ የብሉን ዝብል ሓበሬታ ንኽርከብ ይሕግዝ እዚ ምርመራ እዚ ብኸመይ ኣገባብ ይካየድ እንታይ ከየድልዩ እዚ ምርመራ ንኽግበር ደም ናይታ ነፍሰ ጾር ኣደ ጥራሕ እዩ ዘድሊ ኒፍቲ ነቲ ኣብቲ ደም ወላዲት ዝርከብ ናይ ህፃን DNA ክፋላት ናቱ ዝኾነ ብዝሒ ክሮሞዞም 13 ክሮሞዞም 18 ክሮሞዞም 21 እዩ ዝቆፅር ኣብ 18 ናይቲ ጥንሲ ግዜ እቲ ደም ወላዲት 10 ሚእታዊ ናይቲ ህፃን DNA እንድሕሪ ደኣ ቁፅሪ ናይቲ ክሮሞዞም ካብቲ ግቡእ ንላዕሊ ኮይኑ እሞ እቲ ክሮሞዞም ናይ ወላዲት ብግቡኡ እንተሎ እቲ ተረኺቡ ዘሎ ዝያዳ ቁፅሪ ክሮሞዞም ናይቲ ህፃን ክኸውን ኣሎ እዚ ማለት ከዓ ኣብቲ ህፃን ከምቲ ግቡእ 2 ክሮሞዞም ጥራሕ ዘይኮነስ 3 ይኸውን ማለት ሓንቲ ካብ ንቡር ወፃኢ ትውሰኸን በዚ ምኽንያት ከዓ እቲ ህፃን ትሪዞሚ ኣለዎ ማለት እዩ ንናይ ኒፍቲ ቴስት ምርመራ ንምግባር ደም ድሕሪ ምውሳድ ኣብ ውሽጢ 6 ክሳብ 10 ዘሎ መዓልታት እቲ ውፅኢት ይመጽእ እቲ ውፅኢት መልስኸ ዘተኣማምን ድዩ ስጋዕ ክንደይ ከርግፀኝነት ኣለዎ መጀመርያ ክንፈልጦ ዘለና ቅድሚ ነዚ ምርመራ ምግባርና ብሓደ ናቱ ኣፍልጦ ዘለዎ ሓኪም ብዛዕባኡ ኣፍልጦን መረዳእታን ክንረክብ ኣለና ኣብ ርእሽኡ ከዓ እቲ ውፅኢት ናይዚ ምርመራ መፈጸምታዊ ዝኾነ መልሲ ከምዘይህበና ክንፈልጥ ኣለና እንታይ ደኣ እቲ ውፅኢት ብዕብይ ዝበለ ፐርሰንታዊ ክውንነት ህልውነት ሕማም ትሪዞሚ ኣሎ ድዩ የለን ጥራሕ እዩ ዝሕብረና
ምስ ካልእ ዝግበር ምርመራታት ንምሳሌ ካብቲ ኣብ ማህፀን ዘሎ ማይ ናይቲ ህፃን ዝውሰድ ዓይነት ምርመራ እንተ ኣረኣኢናዮ ናይ ኒፍቲ ምርመራ ኣብታ ኣደን ውሉዳን ዘኸትሎ ጉድኣት ሳዕቤን ወላ ሓደ የለን። ተኣማንነት ናይ ኒፍቲ ምርመራ ብሳልሳይ ኣካል ከም ዝተረጋገፀ 99.9 ሚእታዊ እዩ። በዚ ምክንያት ከዓ ብውፅኢቱ ንብዙሓት ወለዲ ብኣግኡ ንኽረግኡ ዓቢ ተራ ኣለዎ። ብቁፅራዊ ጭብጢ ክንርእዮ ከለና እቲ ውፅኢት ናይ ኒፍቲ ምርመራ ነዚ ዝስዕብ ይመስል። ካብ 1600 ዝተመርመራ ነፍሰ ጾራት ኣደ ንሓንቲ ብጊጋ ፖዚቲቫዊ ውፅኢት የመልክት። እቲ ካልእ ዓይነት ምርመራ ከዓ ንምሳሌ ኢቲኤስ ኤርስ ትሪሜስተር ስክሪኒንግ ዝበሃል ብቕዓቱ ከነወዳድሮ ከለና ካብ 1600 ዝተመርመራ ነፍሰ ጾራት ን80 ነፍሰ ጾራት ብጊጋ ፖዚቲቫዊ ውፅኢት የመልክት። ንመረዳእታ ኣብዚ ፖዚቲቫዊ ውፅኢት ማለት እቲ ህፃን ብትሪሶሚ ዘይተጠቕዐ እንከሎ ተጠቂዑ ኣሎ ዝብል ውፅኢት ምርካብ ማለት። በዚ ምክንያት እዚ ከዓ እታ ወላዲት ቅድሚ ኢንቫዚቫዊ ዓይነት ምርመራ ምግባራ ዘይ ኢንቫዚቫዊ ዝኾነ ምርመራ ማለት ናይ ኒፍቲ ምርመራ ክትገብር ኣለዋ። ውፅኢቱ ፖዚቲቭ ምስ ዝኸውን ጥራሕ እያ ኢንቫዚቫዊ ምርመራ ክትገብር ዘለዋ። ዋላ እቲ ውፅኢት ናይ ኒፍቲ ምርመራ ንትሪዞሚ 21 ማለት ዳውንስ ሲንድሮም ርትዓዊ ሴንሲቲቫውነቱ 99.13 ሚእታውን እቲ ርትዓዊ ስፔሲፊካውነቱ ከዓ 99.95 እንተኾነ ንመረዳእታ ርትዓዊ ሴንሲቲቫውነት ነዚ ዝስዕብ ሓበሬታ ይህበና። ናይቲ ዝካየድ ዘሎ ምርመራ ብቕዓቱ ነቲ ብሓቂ ዝሓመመ እወ ሓሚሙ ኣሎ ዝብል ውፅኢት ናይ መሃብ ተኽእሎኡ እዩ። ርትዓዊ ስፔሲፊካውነት ከዓ ናይቲ ዝካየድ ዘሎ ምርመራ ብቕዓቱ ነቲ ብሓቂ ዋላ ሓደ ሕማም ዘይብሉ እወ ጥዑይ ኢኻ ዝብል ውፅኢት ንምሃብ ተኽእሎኡ። ኣብተን ካልኦት ክልተ ትሪዞሚታት ከዓ ንትሪዞሚ 18 ማለት ኤድዋርድስ ሲንድሮም እቲ ርትዓዊ ሴንሲቲቪታውነት 91.01%፣ እቲ ርትዓዊ ስፔሲፊካውነት ከዓ 99.94% ይኸውን። ንትሪዞሚ 13 ማለት ፔታው ሲንድሮም ከዓ እቲ ርትዓዊ ሴንሲቲቪታውነት 87.47%፣ እቲ ርትዓዊ ስፔሲፊካውነት ከዓ 99.97% ይኸውን። ኣብዚ ርትዓውነት ናይ ትሪዞሚ 13-18 ክንፈልጦ ዘለና ግን ጭቡጥ ዝኾነ ዝተረጋገፀ ውፅኢት ከም ዘይኮነ እዩ። እንታይ ደኣ ግምት ጥራሕ እዩ። እዚ ክኸውን ዝኸኣለ ከዓኒ መጀመርያ በዚ ሕማም እዚ ዝተጠቕዑ ኣዝዮም ውሑዳት ስለ ዝኾኑ ጭብጣዊ ዝኾነ ምርመራ ክካየድ ኣይተኻእለን። ካልኣይ ድማ ውፅኢት ናይቲ ብዝተፈላለዩ ክፋላት ተመራመርቲ ዝተኻየደ ፋሕ ዝበለ ብምዃኑ ማለት ተመሳሳሊ ዘይምዃኑ እዩ። ካልኦት ምርመራታት ብኒፍቲ ክካየዱ ይኽእሉ ዶ? ኒፍቲ ብቐዳምነት ነተን 3 ዝጠቐስናየን ጄኔቲካላዊ ሕማማት ትሪዞሚ 13 18 21 እዩ ምህላውን ዘይምህላውን ዘናል። ከምኡውን ካብ ንቡር ወፃኢ ዝኾነ ጄኔቲካላዊ ፀገማት ክምርምር ይኽእል። እንተ ተደልዩ ከዓ ፆታ ናይቲ ዝውለድ ህፃን ማለት ወዲ ድዩ ጓል ክሕብር እውን ተኽእሎ ኣለዎ። ኣብዚ እውን ደጊምና ክንሕብር ንፈቱ ቅድሚ ነዚ ምርመራ እዚ ምግባር ምስ ብቑዕ ዝኾነ ሓኪም ዝርርብ ከም ዘድሊ መታን እቶም ወለዲ ብዛዕባ ጥቕምን ጉድኣትን ብፍላይ ከዓ እቲ ውፅኢት ፖዚቲቭ እንተ ደኣ ኮይኑ እንታይ ሳዕቤን ከምፅእ ከም ዝኽእል ሓበሬታ ንምርካብ ማለት። ኣብዚ ምዕቡል ዝበሃል ግዜ ሓንቲ ጓል ኣንስተይቲ በቲ ንቡር ጥራሕ ዘይኮነስ ዝተፈላለየ ዓይነት ተኽእሎታት ኣለዋ ጥንሲ ንኽትሕዝ። እዚ ኒፍቲ ምርመራ ነዘን ብከምዚ መንገዲ ዝጠነሳ ደቂ ኣንስትዮ ተኽእሎ ኣሎ ድዩ ንኽምርመራ? እወ ተኽእሎ ኣለዎ። ናይ ኒፍቲ ምርመራ ንናይ ትሪዞሚ ፀገም ንምድላይ ዋላ እተን ማናቱ ሒዘን ዘለዋን ነተን ብኢንቪትሮ ፈርቲላይዜሽን መንገዲ ዝጠነሳን ዋላ እውን ነተን ብናይ ለቃሕ ፍረ ኣደ ዝጠነሳን ንኽምርምር ተኽእሎ ኣለዎ። ነቲ ውፅኢት ናይ ኒፍቲ ምርመራ
ክጸልዎን ከጋግዮን ዝኽእል ነጥብታት ኣሎ ዶ? እወ ኣለዉ። ንምሳሌ እቲ ህፃን ካብ ዝዝራእ 10 ሰሙኑ ከይኣኸለ እንከሎ ምርመራ እንተገይሩ ክብደት ሚዛን ናይታ ወላዲት እታ ወላዲት ንባዕላ ትሪዞሚ እንተደኣ ሃልይዋ እቶም ዝውለዱ መናቱ እንተደኣ ኮይኖም ሽጋራ ኣብ ዘትኩኹ ወለዲ ብዝያዳ እታደ ምክንያቱ ምትካኽ ሽጋራ እቲ መድሓንቲ ብግቡእ ከም ዘይህነፅ ስለ ዝገብሮ ብኣርቲፊሻላዊ መንገዲ ዝተጠንሰ እቲ መድሓንቲ ግቡእ ከይህነፅ ይኽእል እዩ። ነዚ ብኒፍቲ ዝካየድ ምርመራ ዘይድግፉኸ ኣለዉ ዶ? ብዙሓት ናይ ሲቪላዊ ሕብረት ዝኾና ማሕበራት ንናይ ኒፍቲ ምርመራ በተን ናይ ጥዕና ኢንሹራንስ ጀርመን ማለት Gesetzliche Krankenversicherung ከም በዓል ኣኦካ፣ ኢካካ፣ ቢካካ ወዘተ ዝበሃላ ንኽኽፈል ብምውሳኑ ቁጥዐአንን ተቃውሞአንን ኣቕሪበን እየን። እቲ ዘቕርብኦ ምኽንያታት ከዓ እዚ ዝስዕብ እዩ። ናይ ኒፍቲ ውፅኢት ሓበሬታዊ ጥራሕ ደኣ እምበር ነቲ ሕማም ንኽቃለልን ንኽፍወስን ተኽእሎ የብሉን። ስለዚ ብኢንሹራንስ ክኽፈል የብሉ። ምኽንያቱ ኢንሹራንስ በቲ ሕጉ ንሕማም ዝፍውስን ዘቃልልን ውፅኢት ምርመራታት ጥራሕዩ ክኸፍል ዝግደድ ዝብል እዩ። ካልእ ከዓ እዚ ምርመራ ቅድሚ ምግባሩ ነታ ወላዲት ብዛዕባ እቲ ፖዚቲቫዊ ውፅኢት ናይቲ ምርመራ ከስዕቦ ዝኽእል ፀገማት እኹል ሓበሬታ ኣይትረክብን እያ ዝብል እዩ። ሞራላዊ ሕቶታት እውን ይለዓሉ እዮም። እዚ ግን ብዝያዳ ኣብ ካልእ ግዜ ብስፍሕ ዝበለ ክንዛረቡ። እዚ ናይ ኒፍቲ ምርመራ ረቋሒታት ብጀካ ጥቕሚ ደኣ እምበር ጉድኣት የብሉን። ስለምንታይ ደኣ ኣሎ ንኹለን ነፍሰ ጾራት ነፃ ዘይኮነ ንደቂ ኣንስትዮ እሞ ከዓ ጥንሰን ካብ 12 ሰሙን ንላዕሊ ዝገበራን ውሉደን ከዓ ብትሪዞሚ ንኽጥቃዕ እኹል ተኽእሎታት ኣለወን ንዝበሃላ ኣዴታት ጥራሕ ብኢንሹራንስ ክሽፈነለን ተወሲኑ። እቲ ወሳኒ ኣካል ገማይንዛመ ቡንደስኣውሹስ ስለምንታይ ካብ 12 ሰሙን ናይ ጥንሲ ግዜ ንድሓር እቲ ምርመራ ንኽግበር ተወሲኑ ንዝብል ሕቶ ከምዚ ዝስዕብ ይምልስ። መጀመርያ ኣብቲ ደም ናይ ኣደ ክፋል ትሕዝቶ ዲኤንኤ ናይቲ ህፃን ካብ 10 ሰሙን ናይ ጥንሲ ግዜ ንድሓር እዩ ብዝሑ 10 ሚእታዊ ዝበፅሕ። ካብኡ ንድሓር እዩ ከዓ እቲ ምርመራ ወይ እቲ ምርመራዊ ውፅኢት ርግፀኝነቱ እንዳለዓለ ዝኸድ። ካልኣይ ነቶም ፖዚቲቫዊ ውፅኢት ዘጋጠሞም ወለዲ እቲ ስዒቡ ዝግበር ኢንቫዚቫዊ ምርመራታት ካብ 15 ሰሙን ግዜ ጥንሲ ንድሓር ስለ ዝግበር እቲ ናይ ምፅባይ ግዜ ነዞም ወለዲ ንምሕፃር ብምባል ሓሳብ እዩ። ምክንያቱ 100% እቲ ትሪዞሚ ኣሎ ድዩ የለን ብኢንቫዚቫዊ መንገዲ ጥራሕ እዩ ክረጋገፅ ዝኽእል። ሳልሳይ እቲ ተፈጥሮኣዊ ምንፃል ናይቲ ህፃን ንምሳሌ ዝኾነ ዓይነት ፀገም እንተልይዎ ክሳብ 12 ሰሙን ናይ ጥንሲ ግዜ እዩ እቲ ጥንሲ ባዕሉ ዝኸይድ። ራብዓይ እቲ ምርመራ ቀልጢፉ እንተተገይሩ ነቲ ውፅኢት ብምእማን ካልኣይ ምርመራ ከየካየዳ ብዙሓት ደቂ ኣንስትዮ እየን ጥንሰን ዝሰዳ። ስለምንታይ ከ ነተን ውሉደን ብትሪዞሚ ንኽጥቃዕ ዕብይ ዝበለ ተኽእሎ ኣሎ ኢሉ ዝእመነለን ነፍሰ ጾራት ጥራሕ ተፈቒዱለን ንዝብል ሕቶ ከዓ እቲ ገማይንዛመ ቡንደስኣውሹስ ከምዚ ዝብል መልሲ ይህብ። ቀዳማይ እቲ ቁፅራዊ ፀብጻብ ናይቲ ውፅኢት እንድሕሪ ርኢናዮ ኣብተን ንኣሽቱ ኣዴታት ሓደ ሲሶ ፖዚቲቫዊ ዲጋ ይርከቦ። እዚ ማለት ከዓ ካብተን ውሉደን ብትሪዞሚ ንኽጥቃዕ ውሑድ ተኽእሎ እዩ ዘሎ ኢሉ ዝእመነለን ዝተመርመራ ደቂ ኣንስትዮ ካብአን ሓደ ሲሶ ብጊጋ ፖዚቲቫዊ ዝኾነ ውፅኢት ይርከበን። ካልኣይ እቲ ሓፈሻዊ ተኽእሎ ኣብዚ ምርመራ እዚ ብጊጋ ፖዚቲቫዊ ውፅኢት ናይ ምርካብ ኣብተን ፀገም ትሪዞሚ ንኸጓንፈን ውሑድ እዩ ብቕዓቱ ኢሉ ዝእመነለን ደቂ ኣንስትዮ ፖዚቲቫዊ መልሲ ንኽረኽባ 50% ዕድል ኣሎ። ኣብተን ፀገም ትሪዞሚ ንኸጓንፈን ልዕል ዝበለ ደረጃ ኣለወን ኢሉ ዝእመነለን ደቂ ኣንስትዮ ግን ናይ 20 ሚእታዊ ዕድል ጥራሕ እዩ ዘሎ። ስለዚ እዚ ምርመራ እዚ ነተን ብልዕል ዝበለ ደረጃ በዚ ሕማም ውሉደን ክጥቃዕ ይኽእል እዩ ተባሂሉ ዝእመነለን ብዝያዳ ርትዓዊ ዝኾነ ውፅኢት ኣለዎ ማለት እዩ። ጌጋ ፖዚቲቫዊ ውፅኢት ማለት ከዓ እቲ ኣስዒቡ ዝግበር ኢንቫዚቫዊ ምርመራ ነቲ ቆልዓ ካብ ሕማም ትሪዞሚ ነፃ ምዃኑ ይሕብር ማለት እዩ። ካብዚ ሓሊፉ እውን እቲ ወሳኒ ኣካል
አልገማይን ዛምቡንደስ አውስሹስ አብቲ ውሳኔኡ ንአጠቃቀማ ኒፍቲ ምርመራ ብትሪዞሚ ንኽጥቃዕ ውልደን ልዕል ዝበለ ተኽእሎ አሎ ኢሉ ዝእመነለን ነፍሰ ጾራት ብምባል ጥራሕ ክፍቀደን ከምዘይ ከአል እውን ገደብ ገይሩ እዚ ማለት ከዓ ንምሳሌ ሓንቲ ጓል 35 ዝዕድመኣ ነፍሰ ጾር ብዘይ ካልእ ውሉዳ ብትሪዞሚ ክጥቃዕ ይኽእል እዩ ዝብል መርትዖ እቲ ናይ ኒፍቲ ምርመራ ንዓኣ ነፃ ኣይኮነን ኣየናይ ካልእ ምርመራዊ መርትዖ ክገብራ ከም ዘለዎን ግን ክሳብ ሕጂ ኣይመለሶን ክቡራት ተዓዘብትና ብዛዕባ እዛ ኣርእስቲ ኣብ ዝወዲእና ኣለና ነዚ ኣርእስቲ እዚ ዝምልከት ሕቶን ርእቶን ከዓ ፍቑድ እዩ ኣብ ቀጻሊ ከዓ ጠቐምትን ኣገደስትን ዝበልናዮም ኣርእስትታት ሒዝናልኩም ስጋዕ ንመጽእ ሰላምን ጥዕናን ንምነየልኩም ብሰላም ጽንሑ